سينما سمرة كابيزي رابيزي حيلنا للنبي فلتت حبوز دستا سحاب سني تروفتا نفسد النهار سينما سمرة عب سينما سمرة تطلو مزنك عاما كوميدي دراما لا وزاتا سبورت فيلم سلام زغوركم تخاتلتي سينما سمر على توزينا سبورت حيزلكم قريبا لخو نمكتتالكم بخبري عدم بيني بركة حاتين لو ميزنا كسي صنعت لبيسو كاب زماني ماني تاريخ زوارسي لاني خوبر معدن للعنقو بحري ናይ 2025 ውድድራት ብሽክለታ ካብ ዝሓለፉ ናይ ውድድር ዓመታት ልዕሊ ዝኾነ ግዜ ተፅቢት ሓዲርዎ ዘሎ ውድድር እዩ ናይዚ ግዜ እተን ክልተ ዝዓበያ ክለባት ዩናይትድ አረቢያን ኤሚሬትስን ቲም ቪዝማን ኣብ መንጎአን ዘካይዶ ቅልስ ድማ ብዝያዳ ነዚ ናይ ውድድር ዓመት ካብቲ ተሃራፊ ጌርዎ ዘሎ ርቋሕ እዩ እዘን ክልተ ክለባት ናይ ዝሓለፈ ዓመት ውድድር ውፅኢታትን ብምግምጋም ንሓዲአን ዓወት ዝቐፅለን ንሓዲአን ድማ ናብ ጎደና ዓወት ከመልሰን ዝኽእል ወሰንቲ ዕድግታት ጌረን ይርከባ ኣብ ቅድሚት ናይ ክልተ ክለባት ዝስራዕ ናይ ውድድር ህልኽ እቲ ኣሞንጎ ታደይ ፖጋቻን ዮናስ ቪንጌጋርድን ንሓድሕዶም ዘካይድዎ ቅልስ እዩ እዞም ክልተ ናይ ወለዶኦም ዝበለፁ ተቃደምቲ ብጽላሎት ናቶም ብዝተዓብለሉ ከዋኽብቲ ተቃደምቲ እናተሓገዙ ዳግማይ ናብ ዝዓበዩ ውድድራት ናይ ዝዓመት ክምለስ እዮም ናይ ዝሓለፈ ዓመት ብቕዓት ናይ ዘን ክልተ ክለባት ከመይ ይገምገም ዩናይትድ አረቢያን ኤሚሬትስ ዝሓለፈ ዓመት ብምክቲ ሰሳኣኖት ታደይ ፖጋቻ እናተቐለሰት ተኣምራታዊት ዓመት ያሕሊፋ እቲ ስሎቬንያዊ ቅድሚ ሕጂ ተበፂሑ ዘይፈልጥ ሃትሪክ ማለት ቱር ዲ ፍራንስ ጂሮ ዲ ኢታልያን ሻምፒዮን ዓለምን ዝኣመሰሉ ንስሙ ሰማይ ዘዕረጉ ዓወታት ብምሕፋስ ስሙ ኣብ ዝርዝር ሌጀንድታት ናይቲ ዓውዲ ኣስፊሮም ዓወት ፖጋቻ ብሓበራዊ ስራሕ ኣባላት ዩናይትድ አረቢያን ኤሚሬትስ ዝተረኽበዩ እታ ጋንታ ኣመላ ናይ ውድድር ዓመት ብዝነበረ ዕምቆት ናይ ተቃደምታን ዘይተገማቲ ታክቲካዊ ቅዲ ፀወታ ንመጋጥምታ ክለባት ገዳይ ጌራ ደሚቓ ክትወፅእ ክኢላ ከም ጃው አልሜዳ ኣዳም ያተስ ኹዋን ኣይሶ ማርክ ሶለር ቲም ዌለንሰን ዝኣመሰሉ ኣባላት ናይታ ጋንታ ክለቦም ዝሓለፈ ዓመት ዓብላሊት ኣብ ዝነበረትሉ ግዜ እቶም ጎሊሖም ዝወፁ ተቃደምቲ እዮም መዛምቲ ዘይረኸበት ዓጻፍነት ናይ ተጸዋርነትን ዓቕምን ፖጋቻ ኣብ ናይ መድረኻት ኣብ ናይ ሓደ መዓልቲ ውድድራትን ጸብለሊሎም ከውፅዎን ከለዉ ንክለብ ዩናይትድ አረቢያን ኤሚሬትስ ድማ ኣብ ዝተፈላለዩ ዝተሳተፈትሎም ግንባራት ልዕሊ መዛኑኣ ክለባት ዓብላልነታ ኣንጸባሪቓ ብወገን ጋንታ ቪዝማ ምስ ንዕዘብ ድማ እታ ጋንታ ናይ 2023 ዓብላልነታ ዝሓለፈ ዓመት ክደግሞ ይከኣለትን ኣብ 2023 ኣብ ዝተኻየዱ 3 ናይ ግራንድ ቱር ውድድራት ጋንታ ቪዝማ ንሰለስተ ውድድራት ዓዊታትሉ ቲም ቪዝማ ዝሓለፈ ናይ ውድድር ዓመት ዝተፈላለዩ ቡድውታት እዩ ካብቲ ናይ 2023 ክብራ ካብ ምምላስ ዓጊትዋ መስበርቲ ወሰንቲ ተቃደምታ ወንት ቫን ኣርትን ዮናስ ቪንጌጋርድን ካብቲ ነዛ ጋንታ ዝሓለፈ ዓመት ደኺማ ንኽትረአ ዝገበሩ ርቋሒታት እዮም ናይ 2023 ተዓዋቲ ቮልታ ስፓኛ ኣሜሪካዊ ኣባል ናይዛ ጋንታ ሴብኩስውን ቅሞንኡ ረኺቡ ክወዳደር ኣይከኣለን ከም ኦላፍ ኮይጅን ማቲዮ ጆርጊንሰንን ድማ ብልጭታ ናይ ዘለዎም ዓቕሚዮም ኣንጸባሪቖም ዝሓለፈ ዓመት ዝነበራ ናይ ቀጻልነትን ስሑብ መሳርዓን የዕርያ ኣብ ዝሓድሽ ናይ ውድድር ዓመት ክትቀርብ ትሕተት ኣላ ኣብ 2025 ከእዘን ክለባት እንታየን ከማዕድዋ ሓድሽ ናይ ውድድር ዓመት ኣብ ዝጅምረሉ ዘሎ ግዜ እዘን ክልተ ክለባት መሳርዐን ከደልድላን ከለዋ ንሕፅረታተን ውን ቆላሕታ ጌረን ኣትየን ኣለዋ ዩናይትድ አረቢያን ኤሚሬትስ ዝሓለፈ ዓመት ደሚቓ ንኽትወፅእ ዝሓገዘዋ ተቃደምታ ብምዕቃብ ዝተወሰነ ወሰኽ ናይ ተቃደምቲ ጌራ ትብገስ ኣላ ፖጋቻ እቲ ዘይፅዓድን ዘይትንከፍን መራሒ ናይዛ ጋንታ ኮይኑ ተወሳኺ ታሪኻት ንምስናድ ነቒልሎ ታደይ ፖጋቻ ብመሰረት ወግዓዊ ኣብ ዝገበሮ ናይ ውድድር ካላንደሩ ኣብ ዩናይትድ አረቢያን ኤሚሬትስ ትራንድ ቢያንቺን ሚላን ሳንሬሞ ዙር ፍራንደርስን ቱር ዲ ፍራንስን ክሳተፍ ምዃኑ ኣፍሊጡ እዩ ኣብዞም ሳተፈሎም ውድድራት ድማ ካብ ጃው አልሜዳ ኹዋን ኣይሶ ኣዳም ያተስ ማርክ ሶለር ቲም ዌለንሰን ዝኣመሰሉ ኣብ ካልእ ጋንታ እንተዝህልው ንቢጫ ማልያ ኣንጻሩ ክጠማጦም ብዝኽእሉ እናተደገፈ ንዓወታት ካሃድናዩ ካብዞም ኣቐዲሞም ዝተጠቕሱ ተቃደምቲ ብተወሳኺ ፈረንሳዊ ፓቨል ሲቪኮቭን ጀርመናዊ ኒልስ ፖሊትን ውን ብዘለዎም ተዓጻፍነት ኣብ ዓወት ፖጋቻ እጃሞም ክጻወቱ ዝሕተቱ ተቃደምቲ እዮም ፓቨል ሲቪኮቭ ንዘለዎ ዓቐብ ናይ ምድያብ ዓቕሚ ኒልስ ፖሊት ውን ኣብ ኮፕልስቶን ኣብ ዝካየዱ ናይ ክላሲክ ውድድራት ብዘለዎ ፍሉይ ብቑዓት ንፖጋቻ ንኸገልግሉ ድልዋት ኮይኖም ዝርከቡ ተቃደምቲ እዮም ዩናይትድ አረቢያን ኤሚሬትስ ብተመክሮ ዘለዎምን መንእስያት ተቃደምትን ተተኸቲኻ ብምህላዋ ድማ ሓንቲ ካብተን
ውሕዳት ንዘለወን ዕምቆት ተጻወቲ ኣብ ግብሪ ተውዕል ጋንታ ይገብራ ጋንታ ቪዝማ ወናይ ዝሓለፈ ዓመት ውጽኢታ ገምጊማ ናብ ዝሓድሽ ናይ ውድድር ዓመት ዝተወሰነ ምትዕርያት ገይራ ቀሪባላ ዮናስ ቪንጌጋርድ ኣብዚ ዓመት እውን እቲ ቀንድን ኣገዳስን ኣባል ናይ ዛ ጋንታ ኮይኑ ክቕጽል እዩ ኣብዚ ናይ ሎሚ ዓመት ካላንደሩ ድማ ኣንጻር ታዲዮ ፖጋቻ ከራኽብዎ ኣብ ዝኽእሉ ቱር ዲ ፍራንስን ቮልታ ስፓኛን ሻምፒዮን ዓለምን ዝኣመሰሉ ከም ተቐዳማይ ብሉጽነቱ ከውጽሉ ዝኽእሉ ውድድራት ክሳተፍ እዩ ኣብ ጃይኮ ኣልኡላ ኣብ ምጽዋት ጸንሐ ሳይሞን ያተስ ንዘለዎ ተመክሮን ዓቐብ ናይ ምድያብ ዓቕሙን ተራእዩ ናብ ቲም ቪዝማ ክመጽእ ተገይሩ ዘሎ ተቐዳማይ እዩ እቲ ኣብ ዝኣተወ ውድድር ብተዓጻፍነቱ ክዕቦ ዘይጽገም ወንት ቫን ኣርት ኣብ ዝሓድሽ ናይ ውድድር ዓመት ታርጌት ገይርዎም ዘሎ ውድድራት ናይ ግራንድ ቱር ውድድራት ጂሮ ዲ ኢታልያን ዙሩ ፍራንሳን ናይ ክላሲክ ውድድራት ዙሩ ፍላንደርስን ፓሪስ ሩባይክን ክሳተፍ አንቂልሎም ቫን ኣርት 2020 ንፍልማ ግዜ ደረጃ ሞኒመንት መለክዒ ኣብ ዘሎ ውድድር ንምዕዋድ ድማ ካብቲ ቀንዲ ሾቶታቱ ናይዚ ዓመት እዮም ክሪስቶፈር ላፖርተ ማቴዮ ጆርጊንሰን ኦላቭ ኮይጅ ቲም ቪዝማ ኣብ ናይ ክላሲክ ውድድራት ንጽንሓ ክብሪ ንምምላስ ዓጢቖም ዝብገሱ ተቐዳደምቲ እዮም መንእስያት ከዋኽብቲ ቻን ኡደብሮክስን ቪክቶር ካምፔናርደስን ድማ ኣብ ታክቲካዊ ምትዕጻፍ ናይ ዛጋንታ ቀንዲ ቀለስቲ እዮም እዛ ጋንታ ኣብ ዝተፈላለዩ ዓይነታት ውድድራት ከድምዑ ዝኽእሉ ተቐዳደምቲ ሚዛና ሓልያ ናብ ዝሓድሽ ዓመት ኣትያ ብምህላዋ እቲ ቁጽሪ ሓደ ኣስጋይት ጋንታ ንዩናይትድ ኣረቢያን ኤሚሬትስ እያ ኣብ ዝሓለፉ 5 ዓመታት ኣብ መንጎ ዘን ክልተ ክለባት ዝተራእየ ቅልስ ንኣርእስቲ ቅድም ብሽክለታ ገዚእዎ እዩ እዘን ክልተ ክለባት ንዓብላልነት ብሪጣንያዊት ጋንታ ኢኒዮስ ሴረን ንቁጽሪ 1 ቁጽሪ 2 ክለባት ብሽክለታ ናይ ዓለምና ብሒተንኦ ይርከባ ስማ ብዝያዳ ናብ ናይ ፖጋቻ ጋንታ ቀሪቡ ዝርከብ ዩናይትድ ኣረቢያን ኤሚሬትስ እቲ ቀንድን ቀዳማይ ዞሃራ እቲ ስሎቬንያዊ ፖጋቻ ኣብ ናይ መድረኻትን ኣብ ናይ ክላሲክን ዘለዎ ዓብላልነት ዩናይትድ ኣረቢያን ኤሚሬትስ ከም ጋንታ ተካፍለሎም ውድድራት ከተስፍሕ ሓጊዝዋ እዩ ቀንዲ መወዳድርቱ ቪንጌጋርድ ብቐዳምነት ንናይ ግራንድ ቱር ውድድራት ኣድሂቡ ጻወት ብምዃኑ ድማ ንክለቡ ኣብ ዝተደረተ ውድድራት ማለት ኣብ ናይ ግራንድ ቱር ውድድራት ጥራይ ከተተኩር ቀሲብዋ እዩ ጋንታ ቪዝማ ኣብ ዝሓድሽ ዓመተ ውድድር ኣብ ዕምቆት ጋንታን ኣብ ዝተፈላለዩ ውድድራት ብሽክለታ ከድምዑ ዝኽእሉ ተቐዳደምቲ ሒዛ ትብገስ ምህለዋ ነቲ ኣብ ናይ ግራንድ ቱር ውድድራት ጥራይ ተሓፂሩ ጸንሐ ዝርግሐ ኣብዚ ዓመት ከተስፍሖ ግምታት ኣሎ ንቪንጌጋርድ ኣብ ናይ ዓቕሚ መድረኻት ክድግፍ ናብታ ጋንታ ተመሊኡ ዘሎ ሳይሞን ያተስን ኣብ ናይ ግራንድ ቱር ውድድራትን ኣብ ናይ ክላሲክ ውድድራትን ብዘለዎ ተዓጻፍነት ክሳተፍን ከድምዕን ዝኽእል ወንት ቫን ኣርት እውን ኣብታ ጋንታ ብምህላዎም እዛ ሆላንዳዊት ጋንታ ኣብ ዝሓድሽ ናይ ውድድር ዓመት ንቐንዲ መወዳድርታ ዩናይትድ ኣረቢያን ኤሚሬትስ ኣብ ኩሉ ተሳተፈሎም ውግኣት ኣብ ድፋዕ ክትጽብያ ትመስል ናይዞም ክልተ ተቐዳደምቲ ቅልስ ብዝያዳ ኣብ ዝሓለፉ 2 ዓመታት ጎሊሑ ወፂኡ ኣብ 2023 ቪንጌጋርድን ቪዝማን ብዕምቆትን ሓይልን ተቐዳደምቶም ተደጊፎም ኣብ ቱር ዲ ፍራንስ ንፖጋቻ ካብ ጾታ ወጻኢ ክገብሩ ወኪኢሎም ይኹን እምበር ቪዝማ ዝሓለፈ ዓመት ናይ 2023 ዓብላልነታ ክትዕቅብ ብዘይምኽኣላ እቲ ሻምላ መሪሕነት ንዩናይትድ ኣረቢያን ኤሚሬትስ ይሕሊፋ ረኪባታ ዝሓለፈ ዓመት ፖጋቻን ዩናይትድ ኣረቢያን ኤሚሬትስን ኣብ ልዕሊ ቪንጌጋርድ ኣብ 2023 ዘሰራጥዮም ሕንኦም ዝፈደዩላ ዓመተ ውድድራት ተመቒሮም እዘን ክልተ ክለባት ናብ ዝሓድሽ ናይ ውድድር ዓመት ተቐዳደምትን ኣዳሊኒ ኣትዋ ብምህላዎን ድማ ናብ ቀረቕ ቅድም ብሽክለታ ሰሓቢ ጸወታ ከርእያ ትጽቢት ይግበር ኣብ መንጎን ዝግበር ውድድር ድማ ብዝገብርኦ ታክቲካዊ ምትዕጻፍ ቁመና ተጻወተንን ውልቃዊ ብቕዓት ተቐዳደምተንን ፍልልያት ክፈጥራ ግምታት ኣሎም ካልእ ኣብ መንጎ ዘን ክልተ ክለባት ፍልልያት ክፈጥሩ ትጽቢት ዝግበረሎም እቶም ንፖጋቻን ቪንጌጋርድን ንምዕዋት ዝሰርሑ ሸቃሎ ተቐዳደምቲ እዮም ብዝያዳ ድማ ማናቱ የሕዋት ደቂያተስ ኣዳምያተስ ንዩናይትድ ኣረቢያን ኤሚሬትስ ሳይሞንያተስ ድማ ንቲም ቪዝማ ኣዳምያተስ ብዝያዳ ዝሓለፈ ዓመት ዘርኣዮ ቁመና ኣብ ናይ ግራንድ ቱር ውድድራት ከድምዕ ከም ዝኽእል ናይ ፖዲየም ደረጃ ከምጽእ ከም ዝኽእል ከምኡውን ናይ ጋንታ ናይ ዓቐብ ተቐዳማይን ምዃኑ ኣመስኪሩ ኣብዚ ዓመተ ውድድር ብማልያ ቪዝማ ዝወዳደር ሳይሞን ያተስውን ከም ማንታ ሓዊ ተመሳሳሊ ብልጫታት ንቪዝማ ከግዝማ ትጽቢታት ኣሎ ከም መርሒ ጋንታ ክወዳደር ኣብ ዝሕተተሉ እዋን እውን ናይ ምብቃዕቲ ክእለታቱ ኣቦት እዩ ክልቲኦም ዘንጸባርቕዎ ብቕዓት ንውጽኢታት ውድድራት ክውስን ይኽእል እዩ ኣብ መንጎ ክልቲኦም ዝካየድ ቅልስ እውን ነቲ ቅልስ ተወሳኺ ነዳዲ ዝውስኸል እዩ ኣብ ክላሲክ ውድድራት ዝካየድ ቅልስ እውን እዘን ክልተ ክለባት ላዕለዋ ኢድ ንምሓዝ ዝገብርዎ ካልእ ዓውደ ኩናት እዩ ኣብዚ መዳይ ዝሓለፈ ዓመት ኣብ ናይ ክላሲክ ዓወታት ታዲዮ ፖጋቻ መትኒ ዝነበረ ጀርመናዊ ኒልስ ፖሊት እዩ ህላውነት ናይ ዝተቐዳማይ ድማ እዩ ንፖጋቻ ካብ ናይ ግራንድ ቱር ውድድራት ብተወሳኺ ኣብ ናይ ክላሲክ ውድድራት ከተኩር ሓጊዝዎ ናይ ጋንታ ቲም ቪዝማ ኣብ ናይ ሓደ መዓልቲ ውድድራት ክኢላታት ዝኾኑ ወንት ቫን ኣርትን ማቴዮ ጆርጊንሰንን ንፖጋቻ ኣብ ዝወዳደረሉ ናይ ክላሲክ ውድድራት ክዕወቱ ይኽእሉ እዮም ተባሂሎም ብሑፂ
ተጠያቂነት ዝቀርቡ ዝነበሩ ተቃዳምቲዮም ተዓጻፍነት ወንት ቫን አርት ንቪዝማ ኣብ ናይ ክላሲክ ውድድራት ኣብ ጫፍ ዓወት ጥራዩ ከብፅሓኪ ኢሉ እንተ ፖጋቻ ግን ካብ ግዜ ናብ ግዜ ልዕሊ ናይ መድረኻት ውድድር ናይ ክላሲክ ተቃዳማይ ምዃኑ ብምምስካር ስሙ ኣብ ዝርዝር ሓደ ካብ ናይ ኩሉ ግዜ ዝበለጹ ናይ ክላሲክ ኢላታት ክስራዕ ክኢል እዩ ናይ ሓድሽ ዓመት ውድድር ኣብ ኣጋሚ ጅማር ብምህላዎም ሎም ዓመት ከመን ያጸብለሊላ ክትወጽእ ዝብል ኣርስቲ ክትዓት ኣላዒሉ ዘሎ ኣርስቲ እዩ ናይ ዩናይትድ አረቢያን ኤምሬትስ ምስ ካልኦት ክለባት ዘይዛመድ ናይ ተቃዳምቲ ዕምቆታት ታክቲካዊ ተዓጻፍነታ ምስ ናይ ፖጋቻ ዕቁር ዓቕሚ ዘይተደፋሪት ጋንታ ካብ ዝገብርዋ ርቁሓይታት እዩ ነዛ ጋንታ ካብ ናይ ቀዳማይ ተርታ ቦታ ኣሊኻ ከተውርዳ ድማ ኣዝዩ ከቢድ ይገብሮ ይኹን እምበር ጋንታ ቪዝማ ምስ ተሓዲሱ ዘሎ ጠመትኣ ብፌርማ ወሰንቲ ተቃዳምቲ ጠንኪራ ብምህላዋን ብክትዓጸፉ ዝኽእሉ ተቃዳምቲ ተጠርኒቓ ብምህላዋን እታ እንኮ ንዩናይትድ አረቢያን ኤምሬትስ ክደፍራ ትኽእል ጋንታ ኮይና ቀሪባላ አንጻር ዩናይትድ አረቢያን ኤምሬትስ ተካይዶ ፈተነታት ድማ ኣብ ናይ ኤውሮጳ ዝዓበየ ውድድራት ክትፍተን እያ ዝኽተሎ ስትራቴጂ ቁመናንን ቅልጣፈ ናይ ተቃዳምትን ድማ ንዝረኸቦ ውፅኢት ክድርኸን እዩ ካብ ናይ ክላሲክ ውድድራት ክሳብቶም ልዑል ብረኸ ዘለዎም ናይ ዓቐብ ውድድራት ግራንድ ቱራት ቅልስ ናይ ዩናይትድ አረቢያን ኤምሬትስን ቲም ቪዝማን ነዚ ናይ ውድድር ዓመት ክብሕቶ ትፅቢታት ኣሎ ፖጋቻ አንጻር ቪንጌጋርድ ኣብ ቱር ዲ ፍራንስ ቫን አርት ኣብ ናይ ክላሲክ ውድድራት ደቂያተስ ኣብ ናይ ግራንድ ቱር ውድድራት ጽልውኦም ክገድፉ ብሓፈሻ ኣብ ናይ 2025 ውድድራት ዘይርስዑ ፍጻመታት ክስነዱ ትንቢታት ኣሎ ክልቲአን ክለባት ምስ ሓድሽ ተሓደሰ ሓይልን ናብ ዝሓድሽ ናይ ውድድር ዓመት ይመጻ ብምህላውን ናይዚ ዓመት ስፖርት ውድድራት ኣብ ታሪክ ውድድራት ብሽክለታ ተዘኪሩ ዝነብር ቅልስ ከካይዳ ትጽቢት መላ ኣፍቃሪ ቅድም ብሽክለታ እዩ بارك زخبركم تخطاتلتي سينما سمرة نايلوم تحسونا أبزي نزازم بمكتالكم أزي مسجن سلام